ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። እንጆይ ክትገብርኦ ተስፋ ገብር። ሓደሽቲ ድሕሪ ኮንክን ሳብስክራይብ ግበራ ፕሊስ። እተን ኩሉ ግዜ ላይክ፣ ኮመንት፣ ሸር ትገብራለይ ከኣ ብጣዕሚ እየ ደመስግነክን። ሕጂ ከኣ እዚ ቪድዮ እንዳረኣኽንኦ ከለኽን እተን ሳብስክራይብ ዘይገበርክን ሳብስክራይብ ግበራ። እንዳረኣኽንኦ ከለኽን ከኣ ላይክ ግበራ። ብጣዕሚ እየ ዝፈትወክን፣ የቐንየለይ። ሕጂ ሎማዓንቲ ከኣ ሓደ ሓደ ነገር ሒዘ መጺአ ኣለኹ። ኣብዚ ሕጂ ግዜ ኣብዚ ጥሪ ማለት እዩ ጃንዋሪ ብጣዕሚ ኣብ ዝኾነ ኣብ ዝኸድካዮ ስቶር ብጣዕሚ ጽቡቕ ሴላት እዩ ደሎ። ኤክስፕረስ ከይደ ነይረ። ካልእ ከኣ ሓደ ሓደ ነገር ደለኒ ከርእየክን እየ ማለት እዩ። ኤክስፕረስ ሕጂ ብጣዕሚ ዲስካውንት እዩ ደሎ ማለት እዩ። ዝደለኽንኦ ዓይነት ክስታይ ኩፖን ኣሎ፣ ግን እቲ ኩፖን ኣብቲ ክሊረንስ ኣይሰርሕን እዩ። ግን ካብ መጠን ንላዕሊ ዲስካውንት ስለ ዘሎ ናይ ኤክስፕረስ ጂንስ ወላ ጎልፎታት ገለ ጽቡቕ ስለ ዝኾነ ከኣኒ በቃ ብጣዕሚ ጎዲሉ ዋጋ ኣሎ። ከይደ ነይረ ኣነ ሓደ ሓደ ነገር ሒዘ መጺአ ኣለኹ፣ ከርእየክን እየ። እንጆይ ክትገብሮ ከኣ ተስፋ ገብር። መጀመርያ ብጁሪ ክጅምር እየ፣ ኣክሰሰሪስ ማለት እዩ። እቲ ጁሪ ኣጸቢቑ በቃ ሴል ኮይኑ ኣሎ ማለት እዩ። ካብ መጠን ንላዕሊ እንድሕር ከምዚ ኣነ ዝፈትዎ ዕብይ ዕብይ ዝበለ ጁሪታት ትፈትዎ ኮንክን መዓት እዩ ደሎ ማለት እዩ ዲስካውንት ኮይኑ። መጀመርያ እዚኣ ማለት እዩ ናይ ክሳድ፣ ኣነ ከምታት ክፈቱ መዓት እዩ ከምቲ ትፈልጥኦ ማለት እዩ። እዚ ናይ ክሳድ እዚ ከምዚ ዕንቁ ዝመስል ወርቃዊ ማለት እዩ። እዚኣ ሕጂ ሓጻር እያ፣ ጽቡቕ ቻንኪ ማለት እዩ። ተደሊና ምስ ክዳን፣ ተደሊና ምስ ገለ ንገብሮ። እንድሕር እዚኣ ትፈትዋ ኮንክን፣ እንድሕር ደስ ኢልክን፣ እንድሕር ደሊኽንኦ ኣብ ኤክስፕረስ ኣለክን ማለት እዩ። እዚኣ ፒክ ገይረ ኣነ ከምታት ወርቃዊ ነገር ፈቱ እየ ከምቲ ትፈልጥኦ። እንደገና ከኣ ዝንጥ ዝበለ ዋላ ምስ ዝኾነ ነገር ከምዚ ስትሪት ስታይል ክንገብር ከለና ዋላ ክዳን ዝንጥ ኢልና ክንገብር ገለ መለ በቃ ብጣዕሚ ጽብቕቲ እያ እዚኣ ፒክ ገይረያ ማለት እዩ። ካልእ ከኣኒ እዚኣ ከኣ ከምኣ ክትመሳሰል ኮይኑስ ከምቲ ኣነ ዝፈትዎ ከምቲ ሰንሰለት ማለት እዩ። እዚ ግን ዕንቁ ዕንቂ ዘለዎ ማእኸል ማለት እዩ። እዚ ከኣ ብጣዕሚ ጽቡቕ በቃ ደስ ትብለካ ማለት እዩ። ተደሊኻ ምስ ክዳን ትኽደኖ ምስ ዝኾነ ከምኡ ማለት እዩ። ካብ መጠን ንላዕሊ ጽብቕቲ። እንደገና ከኣ ናይ ኤክስፕረስ ጁሪ ከምዚ ደሃስስ ገለ ድባላሾ ኣይኮነን ማለት እዩ። ኣብ ኖርማል ግዜ ክትገዝኦ ክቡር እዩ። ሓደ ሓደ ግዜ ባይ ዋን ጌት ገለ መለ ዲል ኣለዎም፣ ባይ ቱ ጌት ዋን ፍሪ ከምኡታት ዲል ኣለዎም፣ ግን ክቡር እዩ ማለት እዩ ካልእ ግዜ። ግን ሕጂ ግን በቃ ካብ መጠን ንላዕሊ ዲስካውንት ኮይኑ ኣሎ። እንድሕር ወርቅታት ከምዚ ጁሪ እንድሕር ትፈትዋ ኮንክን እዚኣ ከኣ ካልኣይቲ ናይ ክሳድ ኦርደር ሚን ከይደ ፒክ ገይረያ ማለት እዩ። ሳልሰይቲ ከኣኒ እዚኣ ሕጂ ኮንኩን ገዚአያ፣ ግን ከምኡ ከኣ ስለ ዝነበረ ዲስካውንት ኮይኑ እዚኣ ካብ ድገዝኣ ብዙሕ ገይረ እየ። እዚ ማለት እዩ ናይ ክሳድ ዕብይ ዝበለ ናይ ክሳድ ግን ስለ ዝነበረ ኣብኡ ከለኹ ከኣ ከርእየክን ኢለ። እንድሕር ዝትፈትዎ ኮንክን ከኣኒ ቅድሚ ሕጂ ኣነ ምስ ክዳን ተኸዲንያ ነይረ፣ እንድሕር ኣብ ዝኾነ ስእሊ ደረኣኽዎ ርኢኽንኣ። እዚኣ ብጣዕሚ ዓቢ ማለት እዩ። ከምዚ ዓቢ ሓድሽ ኣይኮነን፣ ግን ኣብኡ ስለ ዝረኣኽዎ ዲስካውንት ኮይኑ ስለ ዘሎ እዚኣ ከኣኒ ኣላትኒ ናተይ ዝነበረት እያ ማለት እዩ። ካብኡ ክተብሎ ትኽእላ ኢኽን። እዚኣ ሓንቲ ሓፍቲ ሓቲትኒ ነይርኪ፣ እዚ ናይ እዝኒ ከኣኒ ካብ ኖርድስትሮም ራክ እየ ገዚአዮ። ኖርድስትሮም ራክ ከኣ ጽቡቕ ጽቡቕ ጁሪ እዩ ዘለዎ ማለት እዩ። ካልእ ከኣ እዚኣ ከኣ ናይ ኤክስፕረስ ማለት እዩ። እዚ ከኣ ካብ መጠን ንላዕሊ በቃ እቲ ዲስካውንትስ እቲ ክሊረንስ ደስ ዝብለካ ማለት እዩ። ኣብዚ ጥሪ ሕጂ ዝኾነ ዓይነት እንድሕር ደልየክን ነገር ክትገዝኣ ደሊኽን ናይ ጥሪ ሕጂ መዓት ዲስካውንት ኣሎ ማለት ክሊረንስ ኮይኑ ማለት እዩ። እዚኣ ከኣኒ ካብኣ ገዚአያ ማለት እዩ፣ ናይ እዝኒ ማለት እዩ። ከም ትፈልጦ መብዛሕትኡ ወርቃዊ እየ ዝፈቱ፣ ግን ሓደ ሓደ ግዜ ከኣ ከምዚታት ማለት ሲልቨር ነገር ከኣ እገብር እየ ማለት እዩ። ካልእ ከኣኒ ቁልፊ ኩሉ ግዜ ዘርእየክን እታ ዝፈትዋ ቁልፈይ ናይ ኤክስፕረስ ካልእ ሕብሪ ክገዝእ ደልየስኒ ሳይዘይ ኣይነበረን ኢለክን ነይረ። ኣነ ሚድየም እየ ዝገብር ማለት እዩ። ቅድሚ ሕጂ ኤክስትራ ስሞል ገለ እዩ ነይሩ ስሙ፣ ሕጂ ግን ሚድየም ረኺበ። ትማሊ ምስ ከድኩ ማለት እዩ ኣብኡ ኣብቲ ክሊረንስ ከኣ ስለ ዝነበረ ዲስካውንት ኮይኑ ስለ ዝነበረ ልክዕ ከምቲያ ዝገብራ ጸላም ቁልፈይ ማለት እዩ። መብዛሕትኡ ግዜ ዝገብራ ቁልፊ ጸላም ከምኣ ኮላስ እዚኣ ከለር ፒንክ ናብ ፐርፕል ዝኸደ ዓይነት ማለት እዩ። እዚኣ ከኣኒ እንድሕር ቁልፊ ትደልያ ኮንክን ከኣ ግን ሳይዝ ርኢኽን ክትገዝኣ ኣለክን ማለት እዩ። ሳይዝክን እዚኣ ሕጂ ሚድየም እያ ናተይ። ብጣዕሚ ጽብቕቲ ማለት ከምታ ጸላም ቅድሚ ሕጂ ዘርኣኹክን ማለት እዩ። እቲ እታ ጸላም ሕጂ ኣብዚ ገይረያ ኣለኹ ምእንቲ ከርእየክን ኢለ ማለት እዩ። እቲ ሌዘር ጁባ ዘለዎ ደርኣኹክን እዚ ሕጂ ምስኡ ገይረዮ ስለ ዝነበርኩ እቲ ቁልፊ እዚ ማለት እዩ። ተደሊኽን ጸሊም ከምዚ ክትገዝኣ ትኽእላ እያ፣ ተደሊኽን ከኣ ከምዚ ማለት እዩ። ጸሊም ግን ምስ ዝኾነ ነገር ስለ ትገብሮ ጸሊም እንድሕር ክትገዝኦ መጀመርያ ክስታይ ይገብር ማለት እዩ፣ ኣድቫይስ ህብ። እዚ ሌዘር ግን ቅድሚ ሕጂ ደርኣኹክን እዩ ዝገዛእኽዎ ማለት እዩ። እሱ ከኣ ርእየዮ ከኣኒ ክስታይ ነይሩ። ናይ ኤክስፕረስ ክዳውንቲ በቃ ንብዙሕ ዓመት ክስታይ ትገብሮ ማለት እዩ። ንብዙሕ ዓመት ትጥቀመሉ ኳሊቲ ዘለዎ ብጣዕሚ ጽቡቅ ክዳውንቲ እዩ። እዚ ሌዘር ሕጂ እቲ ኩሉ ግዜ ዘርእየክን ከም ስታይል ትጥቀመሉ ዘይኮነስ ዝንጥ ክብል ከለኹ ጁባ ገይረ ቁልፊ ገይረ ዝገብሮ ማለት እዩ። እግሩ ቁሩብ ግፍሕ ዝበለ እሱ ከዓኒ እዚ ሕጂ ናተይ ሓድሽ ኣይኮነን፣ ቅድሚ ሕጂ ዘረኣኹክን እዩ፣ ግን ዲስካውንት ስለ ዝነበረ ደሎ ክሊራንስ ስለ ደሎ ሕጂ እንድሕር ከምኡ ሌዘር ትደልያ ኮንክን ከዓ እሱ ስለ ዘሎ ኣብኡ ከለኹ ከርእየክን ኢለ እየ ምፅእዮ ማለት እዩ። ካልእ ከዓኒ እዚኣ ናይ ላዕሊ ገዚኤ ማለት እዩ። እዚኣ ብጣዕሚ ፅብቕቲ ትብል ካልእ ሕብሪ ከማን ነይርዎ። እዚ ብሉ ህዝዝ ከምዚ ድምቕ ዝበለ ድዩ ህዝዝ ዝበለ ኣይደለም፣ ብሉ ነይርዎ። እዚ ብጣዕሚ ፅቡቕ እዩ። ሕጂ እዚ ሕጂ ሕጂ ኮንኩን ገዚኤ ላይክ ክልተ ሰሙን ሰለስተ ሰሙን ንገብር ማለት እዩ። ግን ዋላ ሽዑ ዲስካውንት እየ ገዚኤዮ። ግን እዚ ሓንቲ ነገር እዚኣ ምስ ገበርካዮ እቲ ሻርኔሩ ስጋብ ታሕቲ ስለ ዝኾነ ሰብ ክሕግዘካ ኣለዎ። በይንኻ ክትከውን ከለኻ ኣይትገብሮን ኢኻ ማለት እዩ። ከምዚ ገይረ ክሽንሮ ሕጂ ኣነ ወይ በዓል ቤተይ ይሕግዘኒ ወይ ደቀይ ሸርናለይ ገለ ብለን ማለት እዩ። ምክንያቱ እቲ ሻርኔራ ኣብዚ ታሕቲ ስለ ዘሎ ከምዚ ጌርካ ክትስሕቦ ከለኻ ክስታይ ይኾን የሸግር እዩ ማለት እዩ። እዚኣ ክስታይ ክበክል ድሓር ምስ ገዛእኽንኦ ክስታይ ከይትብልኦ ማለት እዩ። ግን እዚኣ ብጣዕሚ ፅብቕቲ ሕፅር ዝበለት እንደገና ከዓ ፅቡቕ ዝኾነ ግዜ ዋላ ፓሪ ክህልወና ከሎ ዋላ ኣብ ኖርማል ግዜ ከዓኒ ዝንጥ ንብለሉ ማለት እዩ። እዚ ስፓርክል ዝገብር ማለት እዩ። ሕጂ ምስዚ ፀሊም ስረ ከርእየክን ፀናሕኩ ምስ ሌዘር ዋላ ምስ ክዳን ምስ ዝኾነ ዝንጥ ንብለሉ ማለት እዩ። እዚኣ ከዓ ካብኡ ገይረያ ማለት እዩ። ካልእ ከዓ ጂንስ ናይ ኤክስፕረስ ካብ መጠን ንላዕሊ ፅቡቅ እዩ። ክንደይ ዓመት ትገብሮ ማለት እዩ። ኣለኒ ሕጂ ኣነ ኣብዚ ዓዲ ምስ መፀኹ ዝገዛእኽዎ ናይ ኤክስፕረስ ጂንስ ኣለኒ። ይወድቕ ምሽ ዝኾነ ዓይነት ሕጂ ከምዚ ፋሽን እዩ ወይ እግሪ ቁጥን ዝበለ እግሪ ግፍሕ ዝበለ መፅእ፣ ግን ኩሉ ግዜ በቃ ናይ ኤክስፕረስ ከምዚ ደይወድቕ ፋሽን እዩ። ድፍተወካ ዓይነት ጂንስ እዩ። ሕጂ ከዓኒ ሓንቲ ፒክ ገይረ ማለት እዩ፣ ሓንቲ ጂንስ። እዚ ኣነ ሕጂ እዚኣ ገይረ እዚ ሚድ ራይዝ እዚ እግሩ ገፊሕ እንዲመፅእ ደሎ ሕጂ ከምቲ ናይ 90ታት ማለት እዩ፣ ናይ 90ታት ዝነበረ እግሩ ግፍሕ ዝበለ ይመፅእ ደሎ። ኣብዚ ከማን ከምኡ ድብል ፅሑፍ ነይሩ ኣብቲ ወረቐቱ ማለት እዩ። እዚ ሃይ ራይዝ ክስታይ ድብል እዚ ባጊ እቲ እግሩ ኣፀቢቑ ገፊሕ እግሩ ቅድሚ ሕጂ ኣርእየክን ነይረ ኣብ ታሕታይ ጥራሕ ክስታይ ዝኾነ ናይ ኤክስፕረስ ጂንስ ማለት እዩ። እዚኣ ግን ኩሉ ግፍሕ ዝበለ ማለት እዩ፣ ከምዚ ሕጂ መፅእ ዘሎ ናይ 90ታት ጂንስ ማለት እዩ። እዚኣ ከዓኒ ፒክ ገይረያ ማለት እዩ። ኣይደንር እንድሕር ኣሎ። ኤኒወይ ግን ድሓን ስታይል ገብር ከሎ ክርእየክኒ። እዚ ከዓ ከምዚ ህስስ ዝበለ ዋሽ ከዓ ብጣዕሚ እየ ዝፈቱ ማለት እዩ። እዚ ሕጂ ተደልየ ምስ ጂንስ ዝገብሮ፣ ተደልየ ምስ፣ ኣይ ሚን፣ ምስ ስኒከርስ ዝገብሮ፣ ምስ ቡትስ ትገብሮ፣ ምስ ዝኾነ ነገር ኢልካ ጌርካ ዝንጥ ትብለሉ ማለት እዩ። ካብ መጠን ንላዕሊ ፅቡቕ ጂንስ ናይ ኤክስፕረስ ማለት እዩ። ኣነ ናይ ኤክስፕረስ ጂንሰይ ወይ ከም ዝሻሎ ክስታይ ገይረ ገለ ይፈልጥ ኩሉ ግዜ እዩ ዘለኒ ማለት እዩ። ናይ ክንደይ ዓመት ዝገዛእኽዎ ኣለኒ ማለት እዩ። ክቡር እዩ፣ ግን ከምዚ ዲስካውንት ክኸውን ከሎ ገዚእና ዋላ እዚ እንድሕር እግሩ ፅብብ በለ እንድሕር ትፈትዎ ኮንክን ከዓኒ ካብ መጠን ንላዕሊ ፅቡቕ እዩ ማለት እዩ። ካልእ ከዓ እንታይ ከርእየክን ደልየ፣ እዚ መፂኡ ዘሎ ቆቢዕ ማለት እዩ፣ እዚ ባኬት ሃት ዝብል፣ እዚ ፋዚ ባኬት ሃት ኢልክን እዚ ሕጂ እዚኣ ካብ ኣማዞን እያ ኣነ ገይረያ ማለት እዩ። ካብ ኣማዞን ኦርደር ገይረያ እዚኣ። ካልእ ከዓ ኣላትኒ ፃዕዳ ከዓኒ ካብ ሜሲስ ዝገዛእኽዋ ማለት እዩ። ከርእየክን እየ። ከምዚ ሕጂ ፋሽን ስለ ዘሎ ነዚ ዊንተር ከዓኒ ክትወፃ ከለኽን ማለት እዩ። ቀደም እዚ ናይዘን ኣረግቶታት ኣንስቲ ገለ ኮይኑ ይስማዓኒ ነይሩ ብዙሕ ብዛዕባ ምሽተን ዘናጣት ደስ ዝብለኻ ዓበይቲ ዝገብርኦ። ሕጂ ግን በቃ ፋሽን ስለ ዝኾነ ኣለኒ ማለት እዩ። ሓንቲ ከዓ ኣላትኒ ፃዕዳ ከርእየክን እየ ሕጂ። እዚኣ ከዓ እታ ፃዕዳ ማለት እዩ። እታ ፃዕዳ ከዓ እዚኣ ኣላትኒ፣ እዚኣ ናይ ሜሲስ ዝገዛእኽዋ ማለት እዩ። ሕጂ ጨጉረይ ፖኒቴል ስለ ዘለዎ እምበር ዝንጥ ኢልካ ካቦትካ ገለ ጌርካ ኣማሙቕ ይደብለካ። እንደገና ከዓ ፋሽን ዝብል መፀ ከምዚ ባኬት ሃት እዩ ዝበሃል። ባኬት ሃት ከዓኒ እዚኣ ከዓኒ ከርእየክን ኢለ ኣብኡ ከለኹ ማለት እዩ። ካብኡ ይኮነን ግን ምስኡ ኢንክሉድ ገይረዮ ማለት እዩ። ካልእ ከዓ ካብ ኤክስፕረስ ጫማ ብጣዕሚ በቃ ኣይፈትዎን እየ። ገዚአ ናይ ኤክስፕረስ ጫማ ግን ኮምፎርተብል ኣይኮነን ገለመለ። ግን ኣብኡ ከይደ ነታ ጓል ምስ በልኳ እዚ ቡትስ እዚ ክገዝኦ ደልየ ግን ክስታይ ምስ በልኳ በቃ ደሓን እዩ ማለት እዚ ብጣዕሚ ፅቡቅ እዩ ትድል ከዓ ገለ ገለ ኢላትኒ። ኤኒወይ ቡት ከዓ ኣነ ብጣዕሚ ስለ ዝፈቱ ሕጂ ከዓ ናይ ቡት ኮሌክሽነይ ከዓኒ ከምዚ ንኩሉ ግዜ ዝኾነ ንክስታይ ስለ ዝበልኩ ክገዝአን ደልየ እዚአን ፈትየንሲ ገለስ ግን ናይ ኤክስፕረስ ነቲ ጫማ ክስታይ ኮይኑ ገለ ኢለ ግን እኳ እቲ ዲል ክስታይ ክትገብሮ ገለ ኢላ ምስ ራሰነት ነታ ጓል ኣብኡ ትሰርሕ ማለት እዩ። እዚ ሒዘ መፅአ ዓቂነዮ ደሓን እዩ። ግን ሳይዙ ሕጂ ኣነ 9 እየ ዝገብር 10 ገይረዮ ማለት እዩ። ምክንያቱ እቲ ጫምኦም ጽቡቕ ኮሎ ዝናጥ ኮሎ ስኒ ክስታይ ይገብረካ ማለት እዩ። እዚ ስኔክ ፕሪንት ናብ በርገንዲ ዝኸደ እንዲ ድሕሪ ሪኦ ኣሎ ጸሊም ይመስል ኣሎ ኣብዚ ክስታይ ኣብዚ ካሜራ ግን ጸሊም ኣይኮነን በርገንዲ ብጣዕሚ ካብ መጠን ላዕሊ በቃ ጽቡቕ ዝናጥ ካልእ ከማን ነይሩ ግን ምስ ትዋግኡ ከዓ ኢግኖር ክገብሮ ከዓ ምስ ምዝናጡ ከዓ በቃ ክስታይ ይኾን ማለት እዩ። ካብ መጠን ላዕሊ እዚ ሕጂ ስለ ዝፈተኽዎ ኤኒወይ ብዙሕ ገይረ ዋክ ኣይገብርኒ በቃ ክገዝኦ እየ ኢለ ማለት እዩ። ከምዚኣ ብራውን ብቐዳማይ ዝገበርኳ ሕፅር ዝበለት ከዓ ኣላ ንሪኢ ክነዓ ነይርክን። ሕጂ እቲ ናይ ቡትስ ኮሌክሽነይ ብዙሕ ማለት ንኩሉ ግዜ ዝኾነኒ ቡትስ ክስታይ ገብር ስለ ዘሎ ከምቲ ዝበልኩኹም ከዓ እንድሕር ሳብስክራይብ፣ ላይክ ገለ ትገብራለይ እንድሕር ኮንክን ከዓኒ ብሓንሳብ ኮይና ክንዝንጢና ናይ ገዛ ንበይኑ ክስታይ ገብር ኢለክን ኣይትሕመቓ ግበራ ክንዝንጢና ብሓንሳብ ማለት እዩ። ሶ እዚታት እዚ ናይ ቡትስ ኮሌክሽነይ ከዓ ክስታይ ገብሩ ስለ ዘለኹ እዚ ከዓኒ ገዚአዮ መፅአ ማለት እዩ። ብጣዕሚ ካብ መጠን ላዕሊ ኤኒወይ ብዙሕ ዋክ ኣይንገብርን ኢና ካብ መኪና ናብ ክስታይ ኢኻ ግን በቃ ዝንጥ ትብለሉ ማለት እዩ። እዚ በቃ ገዚአዮ ኣለኹ ማለት እዩ ኣምፅአዮ። ካልእ ከማን ከምዚ ክሪም ነገር ገለ ነይሩ ክወፅእ ሓሲበ ድሓን እዚኣ ምኽሪያ እየ ድሓር በቃ ክገዝአ ኢለ ማለት እዩ። ኣብ ድኸትክዎ ግዜ ሓደ መዓልቲ፣ ክገዝአ እንድሕር ስቲል ዲስካውንት ኣለዎ ማለት እዩ። ካልእ ከዓኒ እታ ቀይሕ ስቶኪን ብቐዳማይ ዝሓተትክና ከዓኒ፣ ካብ ሜስስ እየ ገዚአዮ ነይረ ኣብ ሜስስ ረኺበዮ ማለት እዩ። ሜስስ ሕጂ ብዙሕ ክስታይ ስለ ዘሎ ናይ ገለ ኮሌክሽን፣ ናይ ገለ ኮሌክሽን ካብዚ ኢለ ኣይ ክስታይ የብሎኒ። ካልእ ግዜ ግን ኣብ ዝረኣኹ ካብ ከምዚ ቦታ ኢለ ከርእየክን እየ ማለት እዩ። ኣብ ሜስስ ኮሎስ ነናቱ ክስታይ ስለ ዘለዎ፣ ድፈትኽን ኣሕዋተይ ድሓተትክናን ማለት እዩ። እታ ቀይሕ ስቶኪን ዝገበርኩ ቀይሕ ስቶኪን ሕጂ ፋሽን ስለ ዘሎ ማለት እዩ። ኣነ ሕጂ ዋላ ምስ ጂንስ፣ ዝረኣኹ ንኡ ቀዳድ ዘለዎ ጂንስ ዋላ ብትሕቲ ጌርካ ክትገብረሉ ትኽእል ከምቲ ዝንጥ ትብለሉ ማለት እዩ። እንደገና ከዓ ምስ ሓፂር ስከርት ጌርካ ከዓ ክትገብሮ ትኽእል። ካልእ ከዓኒ ጨና ከዓ እዚኣ ናይ ክሪስማስ ጊፍት ድመፃትኒ ከዓኒ ኣብኡ ከለኹ ከርእየክን ደልየ ቨነላ ማለት እዩ። ከምቲ ትፈልጦ ቨነላ ካብ መጠን ንላዕሊ እየ ድፈቱ። ሶ እዚኣ ናይ ኬኣሊ ማለት እዩ። ኬኣሊ ጨና ኬኣሊ ማለት ናይ ሁዳ ቢዩቲ ሓፍታ ማለት እዩ። ሞና ብጣዕሚ እተን ኣሕዋት ክልቲአን ድፈትወን ማለት እዩ። ብዙሕ ብዙሕ ዓመት እየ ተኸታተለ እየ ናብቲ ናተን ፌስቡክ ወላ ኣብቲ ግስታይ፣ ብጣዕሚ ደስ ትብለኻ ንፉዓት ኣዋልድ ማለት እዩ። ክልተ ኣሕዋት ዱባይ ዘለዋ ሁዳን ሞናን። ሞና ሕጂ ጨናታታ ናታ ፈትዎ እየ። እዚኣ ከዓኒ ቨነላ 28 ከዓኒ እዛ ቨነላ 28 ትብል ከዓኒ እዚኣ ኣለሃኒ ማለት እዩ። ናይ ክሪስማስ ጊፍት መፅያትኒ ኣብኡ ከለኹ ነግረክን ኢለ ቨነላ እንድሕር ትፈትዋ ኮንክን እዚ ናይ ኬኣሊ ማለት እዩ። ኣብ ሲፎራ ክትረኽቦ ትኽእላ ኢኽን ወላ ኦንላይን ከዓ ክትረኽቦ ትኽእላ ኢኽን። ሞና ሆዳ ብጣዕሚ እየ ድፈትወን ምሽ ብጣዕሚ ድፍተዋ ኣሕዋት ምሽ ኣሎ ሳክሰስፉል ኮይነን፣ ገለ መለ ካብ መጀመርያ ክስታይ ካብ መጀመርያ ስለ ድከታተለን ከመይ ኢለ ናበይ በፂሐን በቃ ንፉዓት ደስ ትብለኻ ኣሕዋት ማለት እዩ። ንሞና ከዓ ኣብዚ ናይ ብሊንክ ዱባይ ድብል ሾው ኣብ ኔትፍሊክስ ዘሎ ከዓኒ ከምኡታት ክፈቱ መዓት ሾው ኣብኡ ከዓ፣ ክሪኣ ቀኒየ ማለት እዩ። ንሞና ከዓኒ ኣፀቢቐ ከዓ ሞርፈት እያ ማለት እዩ። ኣብዚ ኣሜሪካ ዝዓበያ ኣሕዋት ስደተኛታት ካብ ኢራቅ መፅአን ኣብዚ ኩሉ በፂሐን በቃ ሳክሰስፉል ኮይኖም ብጣዕሚ ደስ ትብለኻ ኣሕዋት ማለት እዩ። ናታ ጨና ማለት እዩ። ሁዳ ቢዩቲ ትፈልጦ ኢኹም መብዛሕትኽን ማለት እዩ። እዚኣ ከዓ ናታ ሓፍታ ከዓኒ ኬኣሊ ድብል እዚ ጨና ማለት እዩ። እዚ ብራንድ ጨና ከዓኒ እዚ ማለት እዩ። KAY ኣሊ ከዓ ALI ማለት እዩ። ኣብ ሲፎራ ክትክን ዝኾነ ዓይነት ናታተን ጨና ክትገዝኣ ትኽእላ ኢኽን። እዚኣ ቨነላ እንድሕር ፈትዋ ኮንክን ከዓ እዚኣ ቨነላ 28 ትብል ማለት እዩ። እዚኣ ከዓ ካብ መጠን ንላዕሊ ፅብቕቲ እያ። ዝኾነ ነገር ዝገዛእኽዎ ንዓኻትክን ከዓ እንድሕር ክትገዝኦ ደሊኽን ከካፍለክን ስለ ዝደሊ እየ። መብዛሕትኡ ግዜ ከዓኒ ሓንቲ ነገር እንድሕር ኣርእየ ስለ ተሓታኒ ብጣዕሚ ኣይ በቃ ወላ ሓንቲ ሽግር የብለይን ምስኻን ከካፍሎ ማለት እዩ። ዝኾነ ነገር እንድሕር ሕቶ ኣለክን ከዓ ከምቲ ኩሉ ግዜ ዝብለክን ሕተታኒ። ከምቲ ኣብቲ ፌስቡክ መዓት ክስታይ ስለ ዘለኒ መዓት ፍሬንድ ስለ ዘለኒ ሓደ ሓደ ግዜ ካብ መጠን ንላዕሊ ብዙሕ መሰጅ ይኸውን ማለት እዩ። ሽዑ ሓልፎ ከይረኣኽዎ እምበር፣ እምልሰልክን እየ ማለት እዩ። ክትፈልጦ ኩላትክን እምልሰልክን እየ። ብጣዕሚ እየ ዝፈትወክን። ሕጂ እተን ሳብስክራይብ ዘይገበርክንኦ ሕጂ ሳብስክራይብ ከይገበርክን ኣይትውፅኣ። እንደገና ከዓ ሕጂ ከዓኒ ቅድሚ ምውፃእ እንድሕር ኣብ መጀመርያ ዘይገበርክንኦ ከዓ ላይክ ግበራ። ብጣዕሚ ብጣዕሚ እየ ዝፈትወክን። እዚ ሓድሽ ዓመት በቃ ብሓንሳብ ኮይና ክንዝንጥ ኢና። ንዓና ዝጠቅም ነገር ክገብር እየ ማለት እዩ። ብጣዕሚ እየ ዘመስግነክን፣ ብጣዕሚ እየ ዝፈትወክን። ናይ ሎማዓንቲ እዚኣ ትመስል። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና።